الشهلنا ننسبسب باسم آب وولد ومنفس قدوس أحدو أملاك آمين. إذا زهر كما كان يقوم كما يوعيلكم آمين. سمت العلن حيالن زهر أملاكنا بانا بتمزين رب حبارته زهر نستمسجنن يخون أقراري تمات سالي تمرت دنجيل ولا لي تأملاك كتان مرت زهر كم زخبر عمتن زخبرات نستمسجنتن تخون برغت كلهم قدسانو زهر يعدلنا كم فقارو قالوا كبرناي نخلاتنا هذا السوء عند بنا عدلنا ناتقدس فقاري هون لما أنت 20 ساعة نقوم كابت ساعات قدسان وجن رهونو أبا أفتي ويا أبونا أفتين أبا قبان عمتاوي كبر بعلم أبونا أفتي استسوروا ليو أبا قبا خاز عرف اللي ماتي ورختم يعدلنا سلازينا تعرف عن السئيموت وهاوي يومو نجدو بمنكس سماي يهبومو زفق أدون بالنيرنا مالتي معناته تعرف عن ميتو ما يباهلونهم تايدا بحافش كريستيان ميتو ديكون زباد عرفوا يسبحال مالتي مغنيات نابيس لزخيد نابغ يوم تعرف عن السئيموت تعرف عن أيموت نابي ليام كيدوم إلا نابغ يوم نابغ يوم ناب أملاخ نفتزو قلقلوا أملاخ ناو يوم كيدوم أود ما منكس سماياتهم كلاي اتفقادهم اتزدليو تايقبرهم يهبا مالتي برختم برقامي عدلنا أشي كم ناتفق عدم لما عنتي اتي نقبرو نقر تحلي ذكر قدسان اينا هم قبر مالتيو نعوخ حقزنا أما لغتي كاب ناي وانجيل كاب ناي قداسي ملغتات مالتي ملغتي يوهانس من عالبات ذكروا تخونكم استنبا وانجيل عنتو اينجا ينيرو دحار يلكم نيرو مالتي وانجيل ماتيوس معرف حمش خفق دحار جميرو ببرنامج كم تزغبرو بصاني من داله مالتي حجنا ابنت تسعات قدسان استو تتقسن من تاينتلنا نتسعات قدسان زملكتي كما ينتلنا ما انت صدقي صومن زطامين كصغبيهم تايميلو بصاني مبلنا زم تسعات قدسان كا من تصدق ሁሉን ታይዝገበረም ዝጾሙ ዝጸለዩ ዝጠመዩ ማለት እንደገና አሁን እንታይብል ምንቲ ጽድቅ ይለው ወይ ካኔ ዝስደዱ ሲን ታይሚል ቡጻኔ ምን ትጽድቅል ከምዝዳዱን አለው ቅዱሳን እዚህም ተሰዓቱ ቅዱሳን ሆን ምንቲ ጽድቅ ሁሉን ታይዝገበረም استሰደዱም ካበይ እንደና ጽንሕናን ሞጽና ማለት እቲ መተው ደሆነና ወንጌል ግን መልእክት ዮሐንስ ቀዳማይ መልእክቱ ማለት እዩ معرف 4 دحر كفقدي شوعات زلو قال تجميرنا تنبيبنا يخم زيبل أتم فقراتي فقري كاب أملاخ إيامو نعاد حدنا نفاقر زفكر زبالة خلو كاب أملاخ استولد إيو نعملاخون يفولتي أملاخ فقري إيامو اتزاي فكر نعملاخ يفولتن إيو أملاخ نفقرو بودو بهوات من تغن نبر نتي حالودنا بعالم بملاخ قلس ألنا فقري مالتك كم زي إيو أملاخ بعلو سلزفكرنا نحاتنا خرح غيلو نودو سلسردلنا أيو انبر نحنا سلزفكرنا يو آيكونن أتو محواتي أملاخ كم زيجيرو كابافكرنا نحنا ونحاد حدنا خنفاقر يقبعنا أيو نأملاخ زرعيو حادي أوكا يلبون نحاد حدنا انت تفاقرنا أملاخ أبانا ينبر فقرون أبانا تفتسام كم منفسو سلزهابنا نحنا ونعو نسون أبانا كم زنبر نفلدينا أبو نودو مرحان عالم كخون كم زلا آخر أنا نمسكرون علونا يسود أملاخ مخانو زعمن أملاخ أبو ينبر نسون أب أملاخ ينبر نحنا وندا أملاخ أبانا زلاته فقري فليد نايان أمين نايان نالونا أملاخ فقري إيو إتي أب فقر زنبر كا أب أملاخ ينبر أملاخون أبو ينبر بمعال تفردي تبعات من تخلونا إتا فقري أبانا ملآت رخبت مخنياتو أبز عالم زيا كمتي يسوس زنبرو إينا ننبر زولنا اتا فتسمت فقري نفرهات أوصيات دربيا لأنبر أبتا فقرس فرهات يلبون فرهات مسمى صعاتي ستحازة سلازغونة كا اتزفره بفقري فتسوم آيكونن أملاخ قدم سلازفكرنا نحناون نفكروينا نيتزر آيو حاو زي فكروس نيتزر آيو أملاخ كفكرو آيكالون إيوما نحاول ناتلس نعمل خفكرو يزبل انت لو نسو حساويو
اتي ابو استقبلنا يتئزاز اتي ناملاخ زفقرو نحاو دما يفقرو زبليو يبلنا سلقالو زغيرن استمسገነን ይሁን حافشاوي حواريو قدس يوحنس ملوختو بزنتا ينتلنا مفقاري ወይ ድማ ፍቅሪ ሕጂ ፍቅሪ መን ይልዎ እግዚአብሔር ወይ ድማ ፍቅሪ አምላኽ ይልና ጅናብነት ብዙሕ ጊዜ ብፍላይ ድማ ኣብ ናሽ ዝጉብዙ ደለው መናሰይ ዝረአ ነገር እንተዳሃሊ ፍቅሪ ዝባሃል አለ ማለት ሕጂ ፍቅሪ እንታይ ይኹን ብልን ከለና ናብነት ፍቅሪ እንታይ ፍቅሪ እንታይ ፍቅሪ እንታይ ሓደ አንደበት መጽ ዝሕዘካ ነገር ዲ ሕጂ ትንስነት ክንዝክሮ ከለና ኮሚዝ መስለና ምሽ ሓደ ነገር መጽ ዝሕዘካሞ ሽዑ በቃ ፍቅሪ እንታይ ገርነት ሒዝኒ ሕጂ ቲ ሓቂ ግን ንሱ ዘይኮነ ፍቅሪ ኣዘንጊዑ ገለ ድሕስ ነገር ኣይኮነን አንደበት ድሕስ ነገር እውን ኣይኮነን ፍቅሪ እንታይ ዝግበር ነገር ዝተሓዝ ነገር አንሕና እንታይ ክንገብሮ ዘለና ነገር ክንሕዞ ዘለና ነገር ዳም ፍቅሪ ንዓና ኣይሕዘናን እዚ እቲ ስጋው ፍትወት ምሻሎ ሓደ ወዲ ወይ ሓንቲ ጓል ክኸውን ይኽእል ሪኡ ሪኣ ብትምኒቶም ካብ ዝተለዓለ ወይ ድማ ነቲ ክፉ ነገር ክገብሩ ካብ ምድላይ ዝተለዓለ እንታይ ሒዝኒ ይብሉ ፍቅሪ ግን እንታይ ድሕሪልና ተግባር እያ ፍቅሪ እንታይ ምግባር መሃብ እያ ማለት ስለዚ ኣምላኽ ፍቅሪ ይብሉ ኩሉ ግዜ እንታይ ስለ ዝኾነ ኣምላኽ ወሃብ ስለ ዝኾነ ካብ ሰብ ከይተጸበየ ኣምላኽ እንታይ ይገብር ውበታቱ ይህብ ስለምንታይ ኢና ነዚ መልእኽቲ ኣንቢብናዮ እንተልና ሓርያ ቅዱስ ዮሐንስ እንተዳ ተፋቂርና ኣምላኽ ምሳና እንታይ ይገብር ኢሉ ምሳና ከይነብር ነሱ ኢሉ እቲ ኣብ ፍቅሪ ዘለዎ ኣምላኽ ካብ ምሱ ኣሎ ኢሉ ተስዓቱ ቅዱሳን ድማ ክንልዕሎም ከለና ብፍቅሮም ኢና መጀመርታ ንልዕሎም ማለት ምክንያቱ ትሽዓተ ሰባት ትሽዓተ ቅዱሳን ንኩንሶም ግን ብሓባር ብፍቅሪ እንታይ ይገብሩ ነይሮም ይነብሩ ነይሮም ማለት መሰረቱ ናይ ተስዓቱ ቅዱሳን ካበዮም መጽዮም መንዮም ተስዓቱ ቅዱሳን ድሕሪልና ብዙሕ እዋን ንሰማዕና ይመስለኒ ተስዓቱ ቅዱሳን ካብ ግዛት ሮማ ዝመፁ ቅዱሳን እዮም ሕጂ ግዛት ሮማ ክንብል ከለና ከዓ ኣብቲ ዘመኑ ሰፊሕ ስለ ዝነበረ ሽሙ ኢዳ ግዛት ሮማ እምበር ሃገሮም ኣብ ዝተፈላለየ ንኣብነት ገሊኣቶም ካብ ሮም ገሊኣቶም ካብ ቂሳርያ ገሊኣቶም ካብ ንእሽተይ ኤስያ ገሊኣቶም ካብ ቁስጥንጥንያ ገሊኣቶም ካብ ሶርያ ዝመፁ ኣለው ኣብቲ ሽዑ ግዜ ግን ትግዛት ኩሉ ናይ መን ነይሩ ናይ ሮም ስለ ዝነበረ ካብ ግዛት ሮም ዝመፁ ኢልና ንዝክሮም ማለት እዩ ዘደንቕ ነገር ናይዞም ተስዓቱ ቅዱሳን ከዓ ትሽዓትዮም ኩላቶም ካብ ነገስታት ወገን እዮም ገሊኣቶም ነጊሶም ዝነበሩ እዮም ከም ኣባ ገሪማ ዝኣመሰሉ ማለት እዩ 7 ዓመት ዝኣክል ኣባ ገሪማ ነጊሱ ነይሩ ብቅንዕና ድማ ንህዝቢ ይመርሕ ነይሩ ድሓረይ ግን ናይ ብፆት መልእኽቲ ምስ መፆ ካብ ኣብ ዓለም ትነግስ ንዓ ንክርስቶስ ኣገልግልካ ንዘለዓለም እንታይ ኮንካ ንበር ኢሎሞ ንጉስ ወዲ ንጉስ ኮንካ ትነብር ምስ በልዎ ብፆቱ ንኣቡነ ገሪማ ኣብቲ ግዜ እቲ ኣባ ይስሓቅ ማለት እዩ ንግስነቱ ንዒቑ እንታይ ገይሩ ማለት እዩ መፅኡ ሕጂ ኩሎም እዚኦም ተስዓቱ ቅዱሳን ምቾት ነይርዎም እዩ ጣዕሚ ናይ ስጋዊ ነገር ነይርዎም ንብሙሎም ማለት ምክንያቱ ኣብ ቤት መንግስቲ ኩሉ ግዜ እንታይ ኣሎ ጣዕሚ ምቾት ካብቲ ተራሰብ ንላዕሊ ኣሎ ማለት እዩ እዚኦም ትሽዓተ ቅዱሳን ግን ነዚ ነገራት እንታይ ገይሮሞ ንዒቖሞ ንየናብሊፆም ማለት እዩ ንፍቅሪ ኣምላኽ ወይ ከዓ ንክርስቶስ ኣፍሊፆም ማለት እዩ ምክንያቱ ብዙሕ ግዜ ንደጋግሙ ቃል እንተሊስ ጎይታ እንታይ ኢሉ ኣሎ ወዲ ሰብ ኣብዚ ዓለም ረቢሑ ህይወት እንተጥፈአ እንታይ ዋጋ ኣለዎ ኣብዚ ዓለም ሰብ ፅቡቕ ለቢሱ ፅቡቕ ተኸዲኑ ጥዑም በሊዑ እንተ ነበረ ግን ኣብ መወዳእታ መንግስተ ሰማያት እንተሰኣነ ወላ ሓንቲ ዋጋ ዘለዎ ነገር ኣይኮነን ማለት እዩ ምክንያቱ ዝወዳደር ጣዕሚ ኣይኮነን ገነት መንግስተ ሰማያት መውራስን ኣብ ምድሪ ብምቾት ምንባርን ብኣንጻር እዩ ኸማል ኣብ ምድሪ ምቾት ዝረኣየ ኣብ ሰማይ እንታይ እዩ ምቾት የብሉ ምክንያቱ ድሕር ናይ ኣልዓዛር ናይ ነወይን ታሪክ ተዘኪርናዮ ሲ ኣልዓዛር ድኻ ዝበልዖ ዘይብሉ ኣብ ኣፍ ደገ ኮይኑ ይልምን ነዌ ዝተባሃለኻ ሃፍታም ሰብኣይ ክዳውንቲ እንዳቀያየረ ደስ ዝበሎ እንዳብልዐ ዝነብር ነበረ ይብለና ምሽ ረፍራፍ ናቱ ክበልዕ ይምነ ነይሩ ኣልዓዛር ግን ኣይሃቦን ይብል ኣብ መወዳእታ ድማ እቲ ሃብታም መተ ኣብ ሲኦል ድማ ወረደ ኢሉ እቲ ድኻ ድማ መተ ኣልዓዛር ድማ መተ ኢሉ ኣብ ሕቕፊ ኣብርሃም ተግበርዎ ይብል ወሰድዎ ይብል ሕጂ ድኻ ጻድቂ ወይ ከዓ ሃብታም ሓጣን ማለት ኣይኮን እንታይ ዳ ድኽነትና ንጽድቂ ክንጥቀመሉ ንኽእል ኢና ሃብትና ንጽድቂ ክንጥቀመሉ ንኽእል ኢና ድኽነትና ንሓጢኣት ክንጥቀመሉ ንኽእል ኢና ሃብትና እውን ንሓጢኣት ክንጥቀመሉ ምርጫ ናይ መን ናትና እዩ ማለት እቲ ክብለኩም ዘለኹ ግን ኣብ ሰማያት ንኣቦና ኣብርሃም ልመና ምሽ የቕርበሉ
نوي يبلو بقى او ابا ابراهيم يلو بصم تقاصيله يمو كابتي مايسي طمع كمان بصابعته خسينسين علازار እንደሰደደለ ይሎ አብዘዋን ዝግና አቦና አብርሃም ታይዞለተልና ንስኻ ምድር خلኻ ምቾትካ ጣዕምኻን ተገርካ ይኸሎ ሪኢኻ ሕጂ ድማ አልዓዛር ኣብዝንታ ይኾናለ ይጻናና አለ ይሎ ማለት ስለዚህ ኣብ ምድር ምቾቱ ዝረአየ ኣብ ሰማይ ቦታ የብሉን ማለት ወይ ድማ ኣብ ገነት ቦታ የብሉን ስለዚህ እዚ ስለዚህ ፈለጡ እዚም ተስዓቱ ቅዱሳን ድማ ንዓለም ንምቾት ንሃብቲ ንግስነት ወርቂ ብሩር ክዳውንቲ ዘንጸባርቕ ነገር ነዚ ብሙሉ እንታይ ገይሮሞ ነጺጎሞ ንዑ ንዒቆም ናብ ገዳማት ከም ዝኸዱ ማለት እዩ ልክዕዩ ብዝተፈላለየ ግዜ ድማ ኩላቶም ኣብ ዝተፈላለዩ ገዳማት ነይሮም ድሓራ መወዳእታ ምስ ኣባ ጳኩሚስ ሓበሩ ማለት እዩ ኣባ ጳኩሚስ ድማ ነገረ ምንኩስና ነገረ ሃይማኖት ሓፈሻዊ ስርዓት ቤተክርስቲያንን ስርዓት ኣምላኽን ኩሉ ነገር ብደንቢ ኣሰሚሩ ድማ ከም ዝሰደዶም ማለት እዩ ሕጂ ናይዚኦም ተስዓቱ ቅዱሳን ናብ ሃገርና ዝመፅሉ ምኽንያት እንታይ እዩ እንተልና ከም ተቐዲሙ ኣብ ወንጌል ዝተባሃለ ምእንቲ ጽድቂ ዝስደዱ መንግስቲ ኣምላኽ ናቶም እሞ እንታይ ቡፃን እዮም ኣብ 50 ክፍለ ዘመን ዝነበሩ እዮም እዚኦም ቅዱሳን ኣብ 400 ገለን ዓመታት ማለት እዩ ኣብዚ እዋን እዚ እንታይ ተፈጢሩ ነይሩ እንተልና ጉባኤ ከልቄዶም ቤተክርስቲያንና ተቀበሎም ሰለስተ ጉባኤታት ኣለዉ ምሽ ራብዓይካ ጉባኤ እንታይ ኢና ንብሎ ከለባት ማለት እዩ ጉባኤ ከለባት እዚ ማለት ናይ ሃይማኖት ዘይብሎም ልብ ናይ ዘይብሎም ጉባኤ ኣብዚ ጉባኤ እዚ ካቶሊካውያን እንታዮም ኣውጆም እንተልና ጎይታ ሓደ ባህሪ እንክንሱ ክልተ ባህሪ ነዚ ነገር እዚ ዘይተቀበለ ድማ ኣቦና ኣባ ዲዮስቆሮስ ኣብ ትሽዑ ግዜ ናይ ግብፂ ወይ ከዓ ናይ እስክንድርያ ሊቀ ጳጳስ ነበረ ነዚ ነገራት እዚ ከይዱ እንታይ ገበሮ ይብል ወገዞ ይብል ማለት መጀመርታ አይቅበሎን ይብል ኣብ ትሽዑ ግዜ ግን መርቅያን ዝተባህለ ንጉስ ስለ ዝኣወጆ ነታ ኣዋጅ ብዙሕ ምፍርራሓት ገይሩሎም ማለት ሊዮን ዝተባህለ ናይ ካቶሊክ ጳጳስ ነዚ ነገር ተቐቢሉ ካልኦቱም ክቕበልዎ ክሰርሕ እንከሎ እዚ ንጉስ ከዓ ብምፍርራሕ ልዕሊ 360 ዝኾኑ ጳጳሳት ፈሪሖም እንታይ ገበሩ ይብል ናይ ንጉስ ትእዛዝ ንጎይታ ኣብ ክልተ ዝመቅል ነገር ተቐበሉ ይብል ማለት ፈሪሞም ድማ ሓራይሉ ኣቦና ጻድቕ ቅዱስ ዲዮስቆሮስ ግን ነዚ ነገር እዚ አይቅበለኒ ክርስቶስ ኣምላክ ሓደ ባህሪ ፍጹም ሰብ ፍጹም ኣምላኽ ምምቕቃል ዝበሃል የብሉን እዚ ጎኑ ኣምላኺ እዚ ጎኑ ሰብ ዝበሃል የብሉን ብምንታይ ስለ ዝኾነ እንተልና ብፍጹም ተዋህዶ እንታይ ስለ ዝገበረ ስለ ዝተዋሃደ ማለት እዚ ኢሉ ድማ ምስማዕ ምስ ኣበየ ናበየተዎ ይብለና ናብ እስሩ ቤት ኣብ እስሩ ቤት እንከሎ ድማ እዚኣ ክፍረመላ ትግባእ ክሕደት ናይ ጎይታ ዝተመልኣ ደብዳቤ እንታይ ገበሩሉ ይብል ኣምፅኦም እንተራ ፈሪምካ ኣላ ጽቡቕ ምሳና ተሓብር ተዘይፈሪምካ ኣላኻ እንታይ ትኸውን ኢሎሞ ማለት እዩ መከራ ክትረክብ ኢኻ ኢሎሞ ቅዱስ ዲዮስቆሮስ እንታይ ገበረ ዝብል ነታ ወረቐት ቆራሪፁ ደርበያ ይብል በዚ ዝተቆጥዐ ንጉስ ድማ ናብ ደሴት ጋግራ ኣሳደዶ ይብል ኣብኡ ድማ ኣስናኑ ሴሮም ኣስናኑ ምስባር ጥራሕ ከይከውን ከዓኒ ጭሕሙ ከዓ እንታይ ገይሮም እዩ ዝብል ምልፃይ ዘይኮነሲ መንጢሶም ማለት እዩ ከምኡ ዝኣመሰሉ ካልእ ኣዝዩ ዘሰክሕ ግፍዕታት ገፊዖሞ ማለት እዩ ኣባ ዲዮስቆሮስ እንታይ ገበረ እዩ ዝብል መታ ናይ ግብፂ ክርስቲያን ክፀንዑ እቲ ዝተበንጠሰ ጭሕሙን ተሰብረ ኣስናኑን ለኣኸሎም እዩ ዝብል ናይ ፅንዕቲ ሃይማኖት ምስክር መወዳእታ እዚ ይበሎም ይብል ማለት እዩ እዚ ማለት እንታይ መተልና እንተራ ኣብታ ፅንዕቲ ሃይማኖት ተሊኹም መከራ ኩሉ ግዜ ኣለኩም ማለት እዩ ምስኡ ድማ ሸውዓተ ነይሮም ካብ ኣባ መቃርስ ሊቀ ጳጳሳት ጀሚርካ ማለት እዩ ነቲ ናቱ ትምህርቲ ተቐቢሎም እወ ንሕና እውን ኣይንፍርምን ዝበሉ ማለት እዩ ኩሎም ድማ በብዝተፈላለየ ግፍዒ ከም ተቐተሉ ይነግረና ማለት እዩ እዚ ነገር እዚ እምበኣረይ ካቶሊካውያን ተቐቢሎም ኣብ ሮማ እንታይ ኮይኑ ማለት እዩ ኣስፋሕፊሑ ዝኣስተምሮ ስለዚ እዚኦም ተሰዓቲ ቅዱሳን ነዚ ነገር እዚ እንታይ ገበሮ ኣይተቐበልዎን ማለት እዩ ክምርምሩ ከለዉ ከዓኒ እቲ ዝሓሸ ቦታን ንእግዚኣብሔር ብፍርሃት ዝግልገለሉ ስፍራን ኣበይ ኮይኑ ረኺቦሞ እንተኢልና እዚ ምድሪ ኣጋኣዚት ማለት እዩ ስለዚ ብመሪሕነት ናይ ኣቡነ ኣረጋዊ ድማ እዚኦም 9 ቅዱሳን ተመራሪሖም መፁ ይብል መፂኦም ድማ ልክዕዩ ብናኹራ ብናቕፋ ኣቢሎም ክመፁ ከለዉ ኣብ መወዳእታ ወይ ከዓ ነዊሕ እዋን ዘዕረፍሉ ቦታ ኣብ ከባቢ ደብረ ሲናይ ማለት እዩ ኣብዚ እዋን እዚ እንታይም ዝገብሩ ነይሮም ተራእየልና ብሓድነት ኮይኖም ሓደ ይጽልዩ
ንእግዚአብሔር አምላክ የምልኹ ማለት እዩ ሓቢሮም ይጾሙ ሓቢሮም ስብከተ ወንጌል የስፋሕፍሑ ሓቢሮም ድማ ብፍቕሪ ይነብሩ ማለት እዩ ቅዱስ ዮሐንስ እንታይ ኢሉ እንተ ደኣ ፍቕሪ አሊና እግዚአብሔርካ እንታይ ይኹን ምሳና ይኹን ኣብቲ ፍቕሪ ዘሎ ኣምላኽካ ኣብኡ ኣሎ ፍቕሪ ስለ ዝነበሮም እንኮላይ በዚ ሕጂ ግዜ እኮ ኣይኮነ እንዶ ትሽዓተ ሰብ ክልተ ሰባት እንኳን ተሰማሚዖም እንታይ ክገብሩ ይክእሉን እዮም በቃ ደው ኢሎም ሓንቲ ነገር ክገብሩ ይክእሉን እዮም ስለዚ እኮ ኣዝዩ ምብትታን በዚሑ ዘሎ ማለት እዩ እዚኦም ቅዱሳን ግን ሰሚሮም ብሓደ በቃ ከም ሓደ ቃል ነጋሪ ከም ሓደ ቃል ሓሳብ ከም ሓደ ልቢ ከዓኒ ሓሳባይ ኮይኖም ኩሉ ግዜ ብፍቕሪ ይነብሩ ነይሮም ወትሩ ድማ ኣምላኽ ከዓ ምስኦም ነይሩ ንምንታይ እንተልና ፍቕሪ ስለ ዝነበሮም ኣብቲ ፍቕሪ ዘለዎ መን ኣሎ ኣምላኽ ኣሎ ዋላ ጎይታ እኮ ኢሉ ሓደ ክልተ ኮንኩም ብስመይ እንተ ዳ ተኣኪብኩም ኣነኻ ኣማከልኩም ኣለኹ ስለዚ ብስሙ ዝእከብ እንታይ ዘለዎ ይተልና ፍቕሪ ዘለዎ እዩ ማለት ስለዚ እዚኦም ቅዱሳን ድማ ብከምዚ ይነብሩ ነይሮም ድሓር ብዙሕ ግዜ እውን ሰሚዕናዮ ንኸውን ኢና ደብረ ሲና ከመን ደብረ ሲና ኢሎም ስም ዘውፅላ መን እዮም ተስዓቱ ቅዱሳን እዮም ቅድሚኡ እንታይ ትበሃል ነይራ ዝዝክሮ ደብረ ሲሓት ተባሂሉ ዝፅዋዕ ነይሩ ማለት እዩ ድሓረይ ግን ኣብኡ ብርሃን ምስ ረኣዩ ክልተ ግዜ ሰለስተ ግዜ ተመላሊሶም ነቲ ብርሃን ሲኢኖሞ ኣብ መወዳእታ ግን ኣብ ሳልሳይ ግዜ ረኸብዎ እሞ እቲ ብርሃኑ ተደኒቖም ድማ እዚስ ከምቲ ሙሴ ኣብ ደብረ ሲና ዝረኣያ ቦታ እያ ዳ እምበር ደይም ደብረ ሲሓት ደይኮነት እንታይ ክትበሃል ኣለዋ ኢሎም ደብረ ሲና ብምባል ደብረ ሲና ኣውፅኦምላ ማለት እዩ ስለዚ ኣብኡ ድማ ዝተወሰነ ግዜ ፀኒሖም ሓቢሮም ድሓር ድማ ጉዕዞኦም ቀፂሎም ናበይ ገፆም ከይዶም እንተልና ኣብቲ ግዜ እቲ ንጉስ ኣልኣሜዳ ነጊሱሉ ኣብ ዝነበረ ግዜ ድማ ናብ ኣክሱም ኣትዮም ማለት እዩ ኣብ ኣክሱም ከዓ ህዝቢ ኣክሱም ብሰላም ተቐቢልዎም ኣብ ቤተ ቀጢን ዝተባሃለ ስፍራ ድማ ሓቢሮም ትሽዓትዮም እንታይ ገብሩ ነይሮም የገልግሉ ነይሮም ንእግዚአብሔር ይጾሙ ይጽልዩ ነይሮም ማለት እዩ ሕጂ ካብዞም ተስዓቱ ቅዱሳን ካብቲ ብዙሕ ንቤተ ክርስቲያን ዝገበሩላ ሓደ ነገር እንታይ እዩ እንተልና መጀመርታ ንሶም ዝመፅዎ ካበይ ቦታ ኢልና ካብ ግዛት ሮም ምስ ቋንቋኦም ካሊእ መጀመርታ ግእዝ ተማሃሩ ይብል ንባዕሎም ማለት እዩ ብድሕሪ ግእዝ ተማሃሮም ድማ ነቲ ሒዞሞ ዝመፁ መፅሓፍቲ እንታይ ገበርዎ እዩ ናብ ግእዝ ተርጎምዎ ይብል ማለት እዩ ስለዚ ገሊያቱ እኮ እዚ ሕጂ ዘለና መፅሓፍ እዚኦም ተስዓቱ ቅዱሳን እንታይ ዝገበሩልና እዩ ናብ ግእዝ ተርጎሙልና ኮይኑ ሕጂ ንኣብነት ማዕረ ክንደይ ሰብ ብግእዝ ዝግደስ ናይ ፅርኢ ናይ ሱሩስ ዝኣመሰሉ ቋንቋታት ነይርዎም ኣብቲ ሽዑ ግዜ ከዓኒ እቲ ዝበለፀ ቋንቋ ተባሂሉ ዝንገረሉ ናይ ፅርኢ ናይ ግሪክ ቋንቋ እዩ ናይ ፍላስፋታት ቋንቋ ስለ ዝኾነ ማለት እዩ ፍላስፋታት ዝዛረብሉ ቋንቋ ስለ ዝኾነ ኣብዚ ሕጂ ግዜ እስከ ምርጫ ተሂበኩም ኣምላኽ ክገልፀልኩም እትደልይዎ ቋንቋ እንግሊሽ ፐርፌክት ክትኮኑ ዶ ዋላስ ካልኣይ ቋንቋ እንታይ ከነምፅእ ዶች ፐርፌክት ክትኮኑ ግእዝ ፐርፌክት ክትኮኑ እንታይ መረፅኩም ሓቂ ሓደ ካብ ሰለስተ ምረፁ ተንባል ኣሕና ንመርፆ መቸም ኣይንስእኒ ግእዝ ዳደይ ኣብ ቤተ ክርስቲያንና ንጥቀመሉ ኣብ ቤተ ክርስቲያን ከዓ ድሓን ፀሎት ዘብትብቱ ብግእዝ ይኽእላ እየ ኣብነ ሰማያት ብግእዝ ይኽእላ እየ ተፈስሒ ምናልባት ይወፀ ይኣክል እዩ ሓቂ ቅዳሴ ይኽእላ ይኣክል ኢልና እንታይ ምገበርና ነርና ነቲ ካልእ መመለፅና ነርና እዚኦም ቅዱሳን ግን እንታይ ገይሩ መጀመርታ ኮሰብ መጀመርታ እንታይ እዩ ክፈልጥ ኣሎ ቋንቋ እኳ በዚ ሎሚ ኸ ኣይኮነ እንዶ ግእዝ ትግርኛ ከማን ሰብ እንታይ እንዳኾነ እንዳሰሓተ እዩ ማለት እዩ ሕጂ መጀመርታ ሰብ ግን ቋንቋ ይኽፈልጥ ዘለዎ ብደንቢ ማለት እዩ ብድሕሪ ሽዑ ተወሳኺ ቋንቋ እንተፈለጠ ፀገም ዘለዎ ይኮን ግእዝ ከዓ ካብቲ ዘገርም ነገር እኮ ካብቶም ኣብ ዓለምናስ ካብቶም ቀዳሞት 10 ቋንቋታት ሓደ ይኮን ግእዝ ኣብ ዓለምና ካብቶም ቀዳሞት 10 ቋንቋታት እዩ ንኣብነት ጎይታ ከስተምር እንከሎ ኣቡነ ዘበሰማያት ሓዋርያት ምስ ሓቲቶሞ ጎይታ ጸሎት መሃረና ኢሎም እንታይ ኢልዎ ትጽልዩ ከለኹም ከምዚ ኢልኩም ጸልዩ ብምባል ኣቡነ ሰማያት ነጊርዎ ምሽ ኣብቲ ሽዑ ግዜ ጎይታ ከስተምር እንከሎ ብ10 ቋንቋ ኣቡነ ሰማያት ተጻሒፋ ሓደ ካብኣቱ ብግእዝ እኳ ድገርመኩም ሓደ ኣቦ ካብ እስራኤል ኣምፅኦምለይ ነይሮም እዚ ካብተን 10 ቋንቋታት ተጻሒፈን ዘለዋ ስእልናት ኣምፅኦምልና ነይሮም ማለት እዩ ሕጂ እንታይ ክብለኩም ደልየ ከምዚ ቀሊል ቋንቋ ከይመስለና ግእዝ ክበሃል እንከሎ ኣብ ገሊኡ ዓበይቲ ዩኒቨርሲታት እኮ ሕጂ እንታይ ኮይኑ ዘሎ ተይልና እኮ ዲግሪ ዘውህበካ ቋንቋ እኮ የፅንዕሉ ከለዉ ምክንያቱ ግእዝ እንተፈሊጡ ብዙሕ እንታይ ክገብር ይኽእል ሰብ ክመራመር ይኽእል ስለዚ ክመራመሩ ዝደልዩ እዚኦም ሳይንሳውያን ካ እንታይ ገብርዎ ኣለዉ ማለት ግእዝ የፅንዑ ንሕና ካ እንታይ ጌርናዮ ገዲፍና እዩ ንኣብነት
نزي نجز صبوق يرو خطاف أن سجبر نجار كا توسع خنتي على تيلنا نعبنا حجي بجز مقطار تقولي خمش معلتاو معناته نعمنا لما عند انتاي بجز كندا يعلته ماشي حجي عسران ساعتن بفرنج خالي علته حكا بفرنج خلي يدخون دلش الشيء ماشي كم جمرت أنا دينا نفلتنا يرنازي ولا حجينا بتهرسيان في مزانا نافلتنا حجي نمن تاينا خامس خوينا قدم قولدنا انت يقور نيرم بويم بجز يم تقاطر نيرم جن نازلنا تمسمات كابتي استغير نجارات حدا كمزي نايتو بياز مسل نجار كله انتي مقباري مغياري مالتي حجي جز جن نايتو بياد نايتو بيان كوي كونا ناي بيت كريستيان ناي نابنت مالتي حجي ناي بيت كريستيان አቆጣጸር አድማ እትልክ አቆጣጸር አንሱ ስለዝሆነና በናይ ቤተ ክርስቲያንና ነቆጽር እንበር ናይ ኢትዮጵያውያን አይኮን ሕጂ ገሊ ሰብ እንታይ ይዝብል በናይ ጎረቤትና አቆጣጸር አኻሎ ማዓንትኮ ባለዝጊ ይብለካ ማለትና አብነ አይኮነን በናይ ቤተ ክርስቲያንና አቆጣጸር አይ ሕጂ ኩሉቲ ናይ ስርዓት ደርግ ነገር ግን ክጠፍእ ስለዝነበሮ ሙሱ ካብስጠፉ ነገራት እንታይ እንተልና ድማ ዋላቲ አምሓርኛ ቋንቋ ይኹን ዋላቲ አምሓርኛ ስዳሐን አይተ ትግርኛ ስለዘለና ወላይት እትግዝ ግን ሙሱን ታገረም ማለት ለኪሞም ሰብ ፈረንጅ ከም ዝቆጽር ገረምና ማለት ክንቆጥሮ ድግባና ግን በየኒ ነው በግዝ ሕጂ ማዕረፍ እንደዝ በዓልና ነተቋንቋና ታገርና አና ዓርና አጥፊና ማለት ሕጂ ደይሕሰብ እስኹም እኮ ሕጂ በታርሲያን ስለንመጽዩ ታሽሙ እንዳር ንኻሊ ሰብ እንተ ሓዲስ ካዮ ለማ አንተ እንታይ በግዝ ተልካዮ ዝፈልጦ ሓደ የለን ማለት ማዕረፍ እንደ ከም ተቋንቋና ክንሱስ በዓልና ጋፊዕናዮ ማለት እሺ እዚያም ቅዱሳን ግን እንታይ ገበሩ ይዝብል ቋንቋ ገዝ ተማሂሮም ነቲ ዘምጽኦ መጽሐፍት ድማ በቋንቋ ገዝ ተርጉሞሞ ማለት ስለዚህ አቡ ዕለት በቤተ ክርስቲያን ወዒሎም ላ ካልኣይ እንታይ ይድሕሪልና ድማ ልክዒው ስብከተ ወንጌል ድማ የስፋሕፍሑ ነበሩ እዩ ስብከተ ወንጌል ሕጂ ኣብ ምድረ አጋዚት ሽዑ ነይሩ ዶ ትምህርተ ሃይማኖት እንተልና ያ አቡነ ሰላማ ከሳቴ ብርሃን ሃይማኖት እንታይ ገይርዎ ከሲትዎ ብርሃን ከሲቲ ግን ከም ትዝድለ እንታይ አይገበረን ነይሩ አይሰፍሐን አይበዛሐን ነይሩ ማለት ስለዚህ እዚኦም ተሰዓቱ ቅዱሳን ምስመውጽ ድማ በስብከተ ወንጌል ነቲ አቡነ ሰላማ ዝጀመረ ነገር ታገረም ማለት ይዕብየሞን አስፊሐሞን ናብ ኩሉ ስፍራ ከም ዝወጽሕ ገይሮሞን ማለት እዚ ሕጂ ካብቲ ዓብ ነገራት ዝገበሩ ወይ ከምኡ ክገብሩ ከለው ነገር መንገዶም ካ ኣዝዮም ብዙሓት ደቂ መዛሙርቲ ኣፍርዮም ኣዝዩ ብዙሕ ገዳማት መስሪቶም ኣዝዩ ብዙሕ ቤተክርስትያናት ከም ዝህነጽ ገይሮም ማለት ስለዚህ እቲ ህዝቢ ክርስቲያን ኣብ ክርስትናኡ እንታይ ከም ዝኸውን ገይሮም ማለት ከም ዝጸንዕ እዚ ጥራሕካ ኣይኮነን ንዝሓመሙ እንታይ ይገብሩ ይፍውሱ ሙታን እንኳን ከይተረፈ ዘተንሱ እዮም እዞም ቅዱሳን ማለት ንኣብነት ኣባ ጉባ ምስ ሎማዓንቲ ንብል ኣለና ኣባ ጉባ ብዙሓት ሙታን ዘተንሰ ጻድቕ ኣቦይ ማይ ጨው ይበሃል ናቱ ገዳም ኣብ ትግራይ ኣሎ ማለት እዩ ሙታት የተንስኡ ነይሮም ጸበል ዝተፈላለየ ናይ ጸበል ስፍራ ኸ እንታይ ይገብሩ ነይሮም የፍልቁ ነይሮም ወይ ከዓ የፈልፍሉ ነይሮም ማለት ስለዚህ ናይዞም ተሰዓቱ ቅዱሳን አገልግሎቶም ወይ ከዓ ቤተ ክርስቲያንና ብፍላይ ድማ ንምድሪ አጋዚ ዝገበሩላ ነገር ኣዝዩ ብዙሕ ነገር ሕጂ ሓደ ሕቶ ንኣብነት ተሰዓቱ ቅዱሳን እስከ ብስም ንፈልጦም ዶ ንኹሎም ብጀካ ንኣብነ ኣረጋዊ እሺ አቡነ አረጋዊ ንበል ሓደ ቀፂሉ ድመጽእ ሓደ ጥቀስ አቡነ አፍጼ ናይ ሎማ ዓንቲ አቡነ አፍጼ አቡነ ጉባ ሓራይ ሰለስተ በፂሕና ኣለና አቡነ ፅሕማ ኣርባዓተ አቡነ ይምዓታ ሓሙሽተ ይብል ግን እሺ ድሕግዘ አቡነ ገሪማ ሽዱሽተ አቡነ ጰንጠሌዎን ሸውዓተ አቡነ አጽብሃ አይፋልን አሌፍ አቡነ አሌፍ ሓደ ተርፉ ሸሞንተ ኢልና ንኣብነ ኣረጋዊ ሓደ ተሪፎም ኣለዉ ጥቓ ገዳም ናይ አቡነ ጰንጠሌዎን ዘለዉ አይፋሉን አቡነ ገሪማ እሞ ዓድዋ እዩ ታሕቲ እዩ
ሊቃኖስ አቡነ ሊቃኖስ እዚኦም እዮም ትሽዓተ ቅዱሳን ዝበሃሉ ማለት እዩ ሕጂ እዚኦም ትሽዓተ ቅዱሳን ካብዞም ትሽዓተ ድማ 4 ሞት ኣይጠዓሙ እቶም 5 ብሰናይ ሽምግልና ዓሪፎም እዮም እቶም 4 ካብ ሞት ከማን ኣይጠዓሙ ማዕርኽ እንደዚኦም ክቡራት ማለት እዩ ሕጂ ሞት ካብ ዘይጠዓሙ ቅዱሳን ከዓ ሓደ አቡነ አፍፄ አፍቲ መጀመርታ ባይለ አቡነ አረጋዊ አቡነ ሊቃኖስ ካለከ ሞደይ ጣዓም ይፋሉ አቡነ ገሪማ ጻዳው ማለት እዚኦም 4 ሞታይ ጣዓሙ እንቲዮም ሰረፉ 5 ኻ ብሽምግልና ዓሪፎም እዮም ማለት ሕጂ ልክ ናብዚኦም ናይሎም ማዓንቲ ድሕር መጺና ግን ናይ ኩልቲዮም ክዝርዝሮ ይክእልነ ናይ አቡነ አፍፄ ድሕሪና ግን ኣብነት አቡነ አፍፄ ሕጂ ትውልዱ ካበይ ይተልና አቡ አቡለዲስ ይባሃል አዲዩ ድማ አቅለሲያ ሕጂ አቅለሲያ ማለት እንታይ ማለት እዩ ናብ ነገር መንፈስ ቅዱስ አዲዩን መንያ ትባሃል አቅለሲያ ምሽ አቅለሲያ ማለት ቤተ ክርስቲያን ማለት እዩ አቅለሲያ ማለት ቤተ መቅደስ ማለት እዩ ክርስቲያን ዝእከብሉ ስፍራ ማለት እዩ አቡለዲስ ማለት ከ አመስጋኒ ወዳሲ ማለት እዩ ሕጂ እዚኦም ቅዱሳን ወለዱ ድማ ብጣዕሚ የዋሃት ነበሩ ንነዳያን ዝሩሩውን ንነዳያን ዝሕግዙን ነበሩ ይብል ማለት እዩ ልክዕ ድማ እዚ አቡነ አፍፄ ዝተባሃለ ውላድ ምስ ወለዱ ከዓ ገና ብንስልነቱ ከሎሲ መፅሓፍ እንታይ ገበርዎ ይብል ኣስተምሃርዎ ይብል ሕጂ እቲኦም ሕያወት ወለዲ ኩሉ ግዜ እንታይ እዮም ዝገብሩ እንወለዶም መፅሓፍ እዮም ዘስተምህርዎም መፅሓፍ ድማ ንምንታይ ዝጠቅም እንተይልና ሓደ ጥበብ ይህቦም ካልኣይ ከዓኒ ፍርሃት እግዚኣብሔር ከም ዝህልዎም ይገብር ማለት እዩ ናይ መጀመርታ ጥበብ ከዓ እንታይ እዩ ፍርሃት እግዚኣብሔር እዩ ማለት ስለዚ ደቅና ብፍርሃት እግዚኣብሔር ከዓቢቱ ኮይኖም መፅሓፍ ክገብሩ ኣለዎም ክመሃሩ ክኽእሉ ኣለዎም ማለት እዩ ልክዕ ካብቲ ዘገርም ነገር ናይ አቡነ አፍፄ ድማ ፅንሰቱ መጋቢት እዩ 29 ምስ ናይ ጎይታ እዩ ልደቱ ከዓ ታሕሳስ 29 ኣብ ግዜ ልደቱ ይብል ጎይታ ምስ መላእኽቱ እንታይ ገበረ እዩ ተገለፀ እዩ ተገሊጹ ድማ ነቶም ቅዱሳን መላእኽቲ ክነግሮም እንከሎ እዚ ልክዕ በቃ ብቅዱስነሲ ከምቶም ወንበር ናይ ስላሴ ዝስከሙ ኩርቤልን ስራፊኤልን ክኸውን እንዳበለ ትንቢት ከም ዝነገረሉ ይዝንገር ማለት እዩ ዓንዲ ብርሃን ኣብ ማእከል ገዝኦም ኣብሪሁ ድማ 7 መዓልቲ ከም ዝነበረ ይነግር ማለት 7 መዓልቲ ዝኣክል ቤቶም ኣብሪሁ ክውለድ እንከሎ አቡነ አፍፄ ማለት እዩ ድሓር ልክዕ ኣብ 7 ዓመቱ ድማ አቡነ ጢሞቴዎስ ዝተባሃለ ጳጳስ ከስተምሮ ከም ዝሃብዎ ማለት እዩ እዚ ጳጳስ ድማ ከም ዘስተምሃሮ ኩሉ መፅሓፍቲ ክመሃሮ ዘለዎ ነገር መሃሮ እዩ እሞ ልክዕ ኣብ 15 ዓመቱ ድማ ድቁና ተሸመ እዩ ድቁና ተሸመ ኣብዚ እዋን እዚ ድማ ኩሎም ወለዲ ዝደልይዎ እንታይ እንተይልና ሓደ ውልዶም ምስ ኣኸለን ተኽገብርዎ እዮም ዝደልዩ ኩሉ ግዜ ከመርዕውዎ ከዝምድዎ እዮም ዝደልዩ እሞ እዚ ነገር እዚ ምስ ሰምዐ ግን አቡነ አፍፄ እንታይ ገበረ እዩ ዝብል በቃ ናብ ኣምላኹ ጸለየ ካብ ኣፍ ደገ ገዝኡ ድማ ተሓቢ ወፀሞ ይብል ጸሎት ጸለየ ይብል ንኣምላኹ ልክዕ ጸሎቱ ምስ ጸለየ ድማ መንገዲ ሓንቲ ወይ ምስባክ ክርስዕ ዳ እምበር እንታይ ዝብል ነይሩ መንገድኻ እንታይ ግበረኒ ምርሓኒ ይብል ነይሩ ምሽ ኣብ መዝሙር 18 ማለት እዩ ብመንገድኻ ምርሓኒ እንዳበለ ስለ ዝጸለየ ድማ ይብል ደመና መፅያ ኣብ ቅድሚ ደው በለት ይብል ነታ ደመና ድማ ኦ ደመና በላ ይብል ዓፅፍኺ ዘርግሒ በላ ይብል እሞ መፅያ ተዘርግሐትሉ ይብል ኣብታ ደመና ደየበ ይብል እሞ ሓፍ ኣቢላ ድማ ናብ ገዳም ወሰደቶ ይብል ናበይ ገዳም እንተበልና ናብ ገዳም ኣስቀጢስ ኣብቲ እዋንቲ መን ነበረ ብሂወት እንተልና ኣባ መቃርስ ኣቦ መነኮሳት ማለት እዩ ሃምፅያ ድማ ኣብ ቅድሚ ኣውረደቶ ኣባ መቃርስ ድማ ደስ ኢልዎ ተሓጒሱ ምስ ረኣዮ መንፈስ እግዚኣብሔር ዝመልኦ ህፃን ምዃኑ ፈሊጡ ድማ ኣብ ርእሱ እናሰዓመ ተቐበሎ ይብል ድሓር ሰላምታ ተለዋዊጦም ድማ እንታይ ክትገብር ዝወደይ ናብዚ መፅእካ ቦሎ ይብል እሱ ድማ ኦ ኣቦይ ከማኻ እንታይ ክገብር ደለ ኢልዎ ክምንኩስ ደለ ይበሎ ይብል ኣባ መቃርስ ድማ ምንኩስና ቀሊል ኣይኮነን ክርእካ ከለኹ ከዓኒ ወዲ መን ኢኻ ካብ ነገስታት ወገን ስለ ዝኾነ ካብ ነገስታት ወገን ኢኻ እሞ ምንኩስና ዝትኽእሎ ዶ መስለካ ቦሎ ይብል ማለት እዩ ድሓረ ግን ኦ ኣቦይ ብጸሎትካ እንታይ ክገብር ኢሉ ክኽእለ እግዚኣብሔር እንኮላይ መታንካ ክእለንሲ ናብ ኣምላኽካ እንታይ ግበረለይ በሎ ይብል ጸልየለይ በሎ ይብል ማለት እዩ ልክዕ በዚ ነገር እዚ ድማ ናይ ባዕቂ ኣምላኽ መሪሕዎ ከም ዝመፅእ ኣባ መቃርስ ተቐቢሉ ድማ እቲ ክመሃር ዘለዎ ትምህርቲ መሃሮ ይብል ኣመንኮሶ ድማ ይብል ከመንኩሶ ከሎ ከዓ ከምዚ ኢሉ ባረኾ ይብል ናይ ኣቦይ ናይ አንጦኒዎስ ጻድቕ
منكسنو زبارخ أملاك ناتك منكسن أون تكبر الكابولي يبارخ الكابولي يقولوا بدحر يدما كأسيلو خاصو ناب أبا باكو مسكم زخارين أو دما مسحواتو مسم شمان تقدسان مالتي حبيرم كنبرو نيرم بدحر يدما كم زبالنا نابز مدرع عازين تكبري ماتي لنا مالتي حجين بعلو أبا أفتي تأمراتو بزح معاتي بزح معاتي ولا قال له رخيبة عنده يستوصني ينبب نيره بتاعم بقى حجي كابتي سوها بقى الكيدان نابنات بزعلات زحبتوها بقى الكيدان أبزنات كسفراسي يزولهم أبزس خا زقل كالو زقدم كايو قدام حجي قدام ويحاي تابعهم استوصنا بماكينات خيد مالتي يحاسبها لك تمالو أو يدلو ناتو سقى حجون تناتو تعيشمو بقرسي ينسكو سمسجوس لزخانة زبط صحيح بس حتى بزحات مزبوط حونتي ناتو مقدس نخريو مالت بتعمي تاريخاوي دس زبل مقدس على مالت أبيها إذا سفرة خاصي كم تا ناتي استقبر كل سفرة يرسالم كما تخون الكاب ولا يبل أبزنات كابوت هذا ما يبل أميت آياتوني دركي آياتوني عجانتي آياتوني متحف قد لها نقرأكم كم متحف قد لها أبيتو زحازي أبيتو عجانتي آياتوني مبولا يبل كابت استقبلوا قال كده كابت عزي بزح قال كده مالتي بزنا جارز زخماني بزنا جارز تعمي نوم سحر حارس هاي تجبر يزول ناي توم قالوا حارسوت جراتسي عن بنتات متيم أتوه بالعوة يبل نسجن قال كده ناي أبا أفسي ذكروا كافتناتو قدام كيدو دمات أبلام سايبلو ما أفتناتو جرات تجبر يبل ناس سايبل مالتي لك عدما ناي قالوا بلعم نتاناتو جرات جن قرفوا نتاناتو جرات كاني ميت عدس فريتي ولنا مالتي بمثل استوكله فتي نصادق بسم صادق زقبل عاص صادق انت يقبل يركب نتي بسم نبي زقبل كا عاص نبي انت يقبل يلو قويتا يركب يلو مالتي حجزي قالنا قويتاي نابنت نوم منجل ماتيوس معرف 10 فضل 4 حارس ولا حاجه نتي نصادق زقبل عاص صادق انت يقبل زول قال مخنياتو اذا قال زي كمزي اب درسان وي أب قال تأمر تزحفون يرتزحون بزح سمتاي مقورن يرو أي متقبلون يرو جن نزق على الفل من تلنا كويت أبو علي ناخذكم زقبلي خمان زبلهم نحوالات نعايز زقبل ردي مش ناخذكم زقبل نمن ناخذكم زي قبلك سلازم نقدس عن زي قبل نمن زي قبل مالتي نجزي أبير زي قبل مالتي هذا حبزي يصورنا لك عدما بتصبلنا يا أبا أفسي ما زحارساي قراتو كم زرحنا ينقرنا مالتي كمون لك حدا بسمو زمان لك عدما أبتناتو تنسد أبناتو لدد أبناتو ناي تصوروا لهم عن تعالى دما بعلات تقبر زنبرة دما حدا سب نبرة يبل أبز بعلات زدما نتوم تشجور زوعية باللعنة برين بس ما أبنا أفتي أبسلس علاتات تقبر نير بعال لك حدا وان دما أجان أنت ماتيهم أبيتو آتويب لك عندما خفر أرحوا جمهوري يقولوا تسألي بالنامن ناب أبا أفتي أو أبا أفتي تقبرني بسألوت كاتر هذا أنا نابلة تسألي يقولوا أبا أفتي تقولوا تسألي يقول 4 مسكال حزود ما ب4 مازن نايتي جزء من دق نتي مسكال سقوله يقولوا ما شيء ما كان أنت دما فريحم تقبري يقول هذه ممكن يقول أبا أفتي دما قطعام يقول نتي بسمي زوكال سب ناون تخيط قبرو مالتي كي تقربوا إلو دما قصة عميبل مالتي سلازي كم زعم مسألة زناب مزناب أبي وما وحدا وتا مزي من أبونا أفتي لمن ويبل ما لكعيو صلوات مسعرة قد ما جهر صلوات سمع أنت أكبر ولا ميبل زناب أذنب ولا ميبل كيت اللي ينقله جزء قداسي كقدس ينقله حافي بثلاث أمد حافي بالنمرة يبلو بتعامل زين أنا قرنا أبا أفتي هو أفتي مالك أبا أفتي حاجة أبا أفتي شو مو يكون سبع خصوم ذهبوا أبا أفتي مالك ناي مالك تحريرنا أف نابنت حاسين مش حاسين فلتو حاسين داي نقوسي مش حجي أفا حاسين يرو إتي كبلو وزلا لا يمايت ويكازب بحال زنا برا مالك من واحد يسكن نبي مثلا أفتي أف ناي حاسين كنتاي مالك مثلنا ناي نقوس عندبت مالتي هكاي زربو سنتاي زخون كم ناي نقوس طعم عندبت زلون مبان مخنياتو بسبكتو بتعم زرنا أبو نبرة يبل مالتي تز سبكتو عايز يدست بالطعم من هزب زمالسن سلاز نبرة نايز أفزيس نايز عندبتيس ناي نقوس عندبت نقوس مني إجزيابير ناي نقوس ناي إجزيابير عندبتي بمنبال أف إز يقولوا ما ده حرم سنوا حاجة لكن
ኣፍፅየ ኮይና ተሪፋ ማለት እዩ ስለዚህ ካብቲ ሓደ ኣገልግሎት ናይ ኣባ ኣፍፅየ እውን ስብከተ ወንጌል ነበረ ይብል ማለት ብዙሕ ቦታ ሰበኸ ይብል ኣብቲ ናቱ ገዳም ን100 ዓመት ረይወጅ ብፅንዓት ብትግሃት ብጾምን ብጸሎትን ኣበመኔት ኮይኑ መርሐ ይብል ኣበመኔት ኮይኑ እዚ ናይ ገዳም ን100 ዓመት እንታይ ገይርዎ መሪሕዎ ይበዓሉ ማለት እዩ 366 ዝኾኑ ድማ እቶም ናይ መጀመርታ ድማ ደቂ መዛሙርት ነይሮም ብድሕሪኡ ዝፈረዩ መወዳእታ የብሎም እዚኦም እቶም ናይ መጀመርታ ማለት እዩ ሕጂ ረእይዎ ወንጌል ምስፋሕን ነቲ ገደማዊ ህይወት ምስፋሕን ማዕረኽ እንዳይ ኣስተዋጽኦ ከም ዝነበሩ ኣባ ኣፍፅየ ማለት እዩ ልክዕ ድማ ብኸምዚ ዝኣመሰለ ደስ ዘብል ኣገልግሎት ነይሩ ንእግዚአብሔር ኣኽቢሩ ንብዙሓት ድማ ናብ ብዙሕ ነገር ናብ ደስ ዘብል ነገር መሊሱ ድማ በዚ ዕለት እዚ ሞት ከይጠዓም እንታይ ገበረ ይብለና ተሰወረ ጎይታ ተገለጸሉ ይብል ኣዝዩ ብዙሕ ቃል ኪዳን ሃቦ ይብል ሓደ ካብቲ ቃል ኪዳኑ እንታይ ዝብሎ ሃማነ ስምካ ተስካረካ ዝገበረ ስምካ ዝፀውዐ ቤተክርስትያንካ ዝበፅሕን ቤተክርስትያንካ ከም ዝበለ ነገር ዘምፀአ ኢሉ ብሙሉእ ዘርዚሩ 45 ትውልድ ዘምሕር ኪዳን ይበካ ኣለዎ በለ ዝብል ብ12 ኪዳናት ምሽ ንገረም ናይ ኣባ ኣፍፅየ ግን ጎይታ እንታይ ዝብሎ 45 ትውልድ ዝምሕር ኪዳን ይበካ ኣለዎ ኢልዎ ኣባ ኣፍፅየ ክልሙኖ ከሎ ሃማነይ ኣይ እቲ በዓለይ ዝገብር ተስካረይ ዝገብር ውሉድ ዘይብሉ እንተኾነ እንታይ ክትገብረሉ ኢኻ ጎይታ በሎ ይብል ውሉድ ዘይብሉ እንተደኣ ኮይኑ ድማ ናይ 45 ወለዶ ክብሪ ንዕኡ ክህቦ ተቐሊለ በሎ ይብል ማለት እዩ ስለዚ ገድልኻ ኣብ ቤቱ ዘቐመጠ ሃይሉ ኣጋንንቲ ቦታ ኣትወንም ብተስካርካ ዝገበረ ኣብ ጥቑ ወላ ሓደ ዝቐርብ ነገር የለን እናበለ ኣዝዩ ብዙሕ ደስ ዘብል ዘደነቅ ቃል ኪዳን ከም ዝሃቦ ድሓር ድማ ካብ ኩሉ ደስ ዘብል ግን ክነግረካ ስምዓኒ በሎ ይብል ጎይታ መወዳእታ ዝነገሮ ነገር ማለት እዩ እዚ ኩሉ ቃል ኪዳን ምስ ሃቦ ካብ ኩሉ ደስ ዘብል ዘሐጉስ ነገር ክነግረካ ግን ሕጂ ስምዓኒ በሎ ይብል እስኻ ድማ መልኣክ ኮሞት ኣይትርእን ኢኻ ከምቶም ቅዱሳነ ይብሎ ከም ኤልያስ ከም እዝራ ከም ሄኖክ ሞት ከይጣዓምካ እንታይ ክትገብር ኢኻ ኢልዎ ክትስወር ኢኻ በሎ ይብል ድማ ሓፍ ኣቢሉ ድማ ጎይታ ወሰዶ ይብል ብሔረ ህያውያን ድማ ኣእተዎ ነቢያት ቅዱሳን ከም ኤልስያስ ከም ሄኖክ ከም ነቢ እዝራ ድማ ብሓጎስ ደስ ኢልዎም እንታይ ገበርዎ ይብል ተቐበልዎ ይብል ማለት እዩ ስለዚ ኣባ ኣፍፅየ ሎማዓንቲ ሞት ከይጠዓመ ዝተሰወረሉ ዕለት እዩ በረኸት ረድኤቱ ቅዱስ ጸሎቱ ኣይፈለየና ብጸሎቱ ንሃገርና ይሓልወልና ኣባ ጉባ ድማ ብሰናይ ሽምግልና ዝዓረፈሉ እዩ ኣባ ጉባ ማለት ኣፍ መዓር ማለት እዩ ወይ ከዓ ጥዑመ ልሳን ማለት እዩ ኣባ ጉባ ይብሉና ካልእ ግዜ ድማ ናይ ኣባ ጉባኻ ናቱ ዝኾነ ዝኽሪ ንርኢ ማለት እዩ ስለዚ ፍቕሪ ኣብ ዘለዎ ኩሉ ግዜ መን ኣሎ እግዚኣብሔር ኣሎ እዞም ተሰዓቱ ቅዱሳን ድማ ብፍቕሪ ይነብሩ ነይሮም ኣብ መወዳእታ ድማ ኣይ ንሕናስ ኩሉ ግዜ ሓቢርና እንተሊና ምቸት እሞ ብምባል እንታይ ኮይኖም ፋሒሎም ተበታቲኖም ነናቶም ገዳም ገይሮም ድማ ንብዙሓት ጥቕሚ ዝኸውን ብዙሕ ደስ ዘብል ነገራት ዝገበሩ ቅዱሳን እዮም ብድጋሚ በረኸቶም ይዓድለና ናይ ወላዲተ ኣምላክ በረከት ኣይፈለየና ስለዚ መሃረ እግዚኣብሔር ኣምላኽና ድማ ክብርን ምስጋናን ንዘለኣለም ንዕኡ ይኹን